ተአፈሽን ወረዳ ሳሱን ቀዳማይ ብርክ ቤት ትምህርቲ የዲሲ የዝባል መንግስታዊ ዘይኮነ ድርጅት ምስናይ ቤት ትምህርቲ ተምሃሮ ተወከልቲ ናይ ማህበራዊ ተሐታትነት ትግበራን ታይ መስል ንዝብል ንምርአይ ጻንሒተልና ሐቢርኩም ጎኑ ንብረት ቤት ትምህርቲ በአግባቡ ክሕዝና ስራሕ ሓላፍነተይ በአግባቡ ክወፃእ ምሕረት ተጠያቅነት ለአይ ልተወከ በጀት ብኣግባቡ ምጥቃም ልተወከ ሓላፍነት ብኣግባቡ ምስራሕ ካብኡ እውን ካኸል ድሎ ኩሉ ምምላእ ካብ መንግስቲ ድሎ ከዓ ኩሉ ምሕታት ማሕበራዊ ተጠያቅነት ማለት ሓደ ነገር ከይፈፀምናዮ ክንቀር ተለና ተሓታትነት ክመፅእ ተሎ ማሕበራዊ ተጠያቅነት ይበሃል። ንዓይ ማሕበራዊ ተጠያቅነት ዝተዋሃበኒ ሓላፍነት ብኣግባቡ ክጥቀም መንግስቲ ዝሃበኒ በጀት ከዓ ኣብ ስራሕ ክውዕል ጉጅለ ሚይጥ ወዲእና ናብ ገጽ ልገጽ መድረኽ እናኸድና ኢና እናተደልና ኢና ኣብ ቀዳማይ ምዕራፉ ጠናቂቑ ናብ ግሩፕ ዲስኬሽን ገይሩ ናብ ፊት ለፊት ገጽን ወይ ድማ ገጽን ገጽ መድረኽ እናምርሐ ይርከብ ናይ ጉጅለ ሚይጥ ወዲኡ ናብ ገጽ ልገጽ ፊትና እናወጥ እዩ ሓደ መፅሓፍ ንሓደ ተምሃራይ ክበፅሕ ምኽኣል እና እቲ ሕብረተሰብ እታ ቤት ትምህርቲ ቤት ናይ ባዕሉ ምዃና ክፈልጥ ብምኽኣሉ ሓላፍነት ብኣግባቡ ንክፍፅምና ኣብ ተምሃሮ ዘለዉ ችግራት ንክቐርፍን ኣኽኢሉኒ እዩ ኣነ ተመክሮ ዘግነኽዎ እታ ቤት ትምህርቲ ናተይ ናይ ባዕለይ ብምዃና ሕብረተሰብ ድማ ናይ ባዕልቲ ኮይናታ ቤት ትምህርቲ ምግላፅ ማለት እዩ መፅሓፍ ሓደ ንክልተ ክልበፅሕ ነረ መፅሓፍ ሓደ ሓደ ክበፅሕ ክኢሉ ካብኡን ወንበር ኣብ ሓደ ሓሙሽተ ኣርባዕተ ክፍሉ ነሩ ህዝቢ ሰለስተን ክልተን ከፍ ክብሉ ክኢሉ ኣብነት ሓፁር ቤት ትምህርቲ ቤት ሻሂ ቤት ቤት ትምህርቲ ቤት ዘይምህላውና መንበር መምሃራን ዘይምህላው ሓደ ሓፁር ቤት ትምህርቲ ብኣግባቡ ንክግበረልና ካልኣይ ድማ ናይ ምሽኩትን በርን ናይ ክላሳት ክዕረይን ናይ ደቂ ኣንስትዮን ናይ ደቂ ተባዕትዮን ሽንቲ ቤት ብኣግባቡ ንክመሓይሽን ማይ ድማ ፅሩይ ማይ ኣገልግሎት ንክበሃወና ፍሉይ ሓገዝ ናይ ደቂ ኣንስትዮ ድማ ብከም ዝውሃብ ካልኣይ ደረጃ ቤት ትምህርቲ ክ ክታማት ምሕጋዝ ከምኡውን ሓፁር ቤት ትምህርቲ ክበ ቤት ትምህርቲ ምባል ካብኡውን ማየ ነሪ ቅድም ህዚ ማይ ክህሉ ምግባር ካብኡውን ሽንቴት ቅድም ና ደቂ ኣንስትዮ ና ደቂ ተባዕትዮ ናብ ምህራን ዝተሓወሰ ነይሩ ህዚ ግን ኣብ ቤት ትምህርቲ ሰለስተ ሽንቴት ክህሉ ምግባር ሓደ መፅሓፍ ንሓደ ተምሃራይ ክበፅሕ ሽንቲ ቤት ድማ ናይ ብፆታ ፍሉይ ከም ዝተገበረ እቲ ሕብረተሰብ እታ ትምህርቲ ቤት ናይ ባዕሉ ምዃኑ ክሒዙ ብዘይ ምንም ስልጣን ሒዝዋ ብባዕሉ ክቕፅል ከምቲ ዝነበሮ ፕሮጀክት ክውዳእ ተሎ ኣነ ብኣይ በኩል ዝሓሰብክዎ ማለት እዩ ኣብ ትምህርትና ክለብ ሓንቲ ዓባይ ክለብ ናይታ ማሕበራዊ ተጠያቕነት ዝብል ኣጣይሽና ብተምሃሮ ተልዓዒሎም ንተምሃሮ ላዓዒልና ናይ ማሕበራዊ ተሓታትነት እንታይ ምዃኑ ግንዛበ ንክንፈጥር ኣነ ከም ተምሃሪ እዚ ፕሮጀክት እዚ ክውዳእ ከሎ ከም ናይ ባዕለይ ገይረ ብዘይ ምንም ክፍያ ብናይ ባዕለይ ክውድኦ ከለኹ ማለት እዩ እዚ ኣብ ቤት ትምህርትና ኮሚቴ ማሕበራዊ ተሓታትነት ብምፍጣር ኣብኡ ድማ ቅሩቅሩ ካብ ዝተረኸበ ብዙሕ ስልጠናታት ስለዝህ ካብኡ ዝተረኸበ ስልጠናታት እቲ ቅሩቅሩ ብምዕቋር ወይ ከዓ ብምውፃእ ማለት እዩ ካብኡ ብቅፅል ምግባር ካብኡውን ብዙሕ ስልጠናታት ንህዝቢ ስለለሃበ ካብኡውን ፍልጦ ስለ ዘሎ ብናይ ባዕሉ ክቅፅል ምግባር